ደሃይ 89 ሜድያ። ሰላም ዝኸበርኩም ተኸታተልቲ ናይዚ መደብ፣ ከመይ ትኾኑ? ሰላም ክብል ምስ ጀመርኩ፣ እዘን ኣሕዋትና ስቕ ኢለን፣ ዕላል ምቁር እዩ ዘሎ። እቲ ዕላል ከዓ ክንቅፅሎ ኢና። ኣሃዱ መካናይዝድ ብፆት ዝኾና ኣርባዕተ ብዝለዋ፣ ዝተረፋ እውን ክህልዋ ክእላ እየን። ዓመት ዓመት ምስአን ዘብዕላ ብመገሻ ብካልእ ተንቀሳቒሰን ኣለዋ። ምስዘን ኣብዚ ዘለዋ ብፆት ክንዕልል ኢና። ንመካናይዝድ ብፍላይ ከዓ ኣበርክቶ ደቂ ኣንስትዮ ኣብ መካናይዝድ ከመይ ከም ዝመስል እቲ ታሪክ ግፍሕ ዝበለ እዩ። ግን ኣብቲ ዘለና ግዜ ናባኹም ከነብሎ ኢና። እዚ መደብ ተኸታተሉና። እዚ መደብ እዚ ንኩሉ ክባፃሕ ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ንኩሉ ከም ዝዝርጋሕ ግበሩ። ታሪክና ክሳብ ክንደይ ህጡርን ገፊሕን ሰፊሕን ምዃኑ ድማ እናስተውዓልኩም ክትከዱ ኢኹም። ናብቲ ዕላል ከብለኩም እየ። የቐንየለይ። ኣነ ራህዋ ሃብተ ዝተባሃልኩ፣ ኣብ 1983 ናብ መካናይዝ ኣሃዱ ተመዲበ። ስለዚ ሕጂ ከዓኒ ድሕሪቲ ግቡእ ኣገልግሎተይ ማለት እዩ፣ ተጣይሰ ከዓ ኣብ ካናዳ ይቕመጥ። ኣብዚ ኣለዋ ሰለስተ ክቡራት ብፆትና ገዳይም ተጋደልቲ። ኣጋጣሚ ዝተዛወልና ምስ ጓል ሳምስ፣ ሎም መዓልቲ ደኣ ምሳና ዘይትውዕሉ፣ ከምዚኣ መደብ ኣላሃና ኢለን። ንሳተን ቅድሚ ሕጂ ዓመት ዓመት ዘውዕሉ እየን። ኣብዚኣ ብፀይቲ ሳባ ኣላ፣ እዝግኣምን ከ ኣላ ኣብዚኣ፣ ነጋሽ ከ፣ ወዲ ነጋሽ ከ ኣሎ ኣብዚኣ፣ ደበል መንእሰይ፣ ይከኣሎ ብዓቢኡ ኣሎ ኣብዚኣ። እስከ ይከኣሎ ከምዚ መደብ ኣለና እሞኒ ትመፅእ ዶ ምሳና ቡን ትሰቲ ምስ በልናዮ፣ ምቕሉል ህዱእን ስለ ዝኾነ ከዓኒ፣ እዚ ደኣ ብዓጀባ እምበር ምሳኽን ክሳተፍ እየ ስለ ዝበለ፣ ናይ ብሓቂ ናሆም ወድና ከዓ ካሜራማን ካብዚኦም ወረስቲ ወይ ከዓ መንደላ ኢልና ንፅውዖ ስለ ዘሎ ኣብዚኣ ምሳና ክትቋደሱ ከዓ ንዕድመኩም። የቐንየልና። ፅቡቕ። ሓራይ፣ ኣነ ኣብ ደማስ ዝበሃል ሰሜናዊ ቀይሕ ባሕሪ ከባቢ ጊንዳዕ ኣብኡ ተወሊደ፣ ኣብ ነፋሲት ዓብየ። ሻምናይ ክፍሊ ደረጃ ትምህርቲ ምስ ወዳእኹም ናይ 78 ምዝላቕ ዝነበሮ ዕድመ 15 14 ነርና። ግን ምስቲ ዝነበረ ርሱን ሃገራዊ ስምዒት ምዝላቕ ንኣሽቱ ከለና፣ ንእሽተይ ከለኹ ማለት እዩ፣ ንሜዳ ወሪደ። ወሪደ ድሕሪ 9 ወርሒ ታዕሊም ምዝላቕ ስለ ዝነበረ፣ እዚኣ ንዕለም፣ ጸላኢ መጺኡ ድብድቦ እቲ ቦታ፣ ከምኡ ኣብ መጨረሻ ኣብ ዓራግ ዝበሃል ቦታ ኣብኡ ወዲእና። 79 መጀመርታ ኣብ ብርጌድ 76 ተመዲበ። ድሕሪ ብርጌድ 76 ምብዳበ ሓይሊ 22፣ በጠሎኒ 2 ሓይሊ 22 እዛ ዝብለካ ጸናሕኩ ሓይሊ ናብኣ በጽሓኒ። ቅድሚ ናብ ሓይሊ 22 ምስጋርና ኣዋፅኣ ከመይ ይመስል? ምስ መን ኢኺ ወፂኺ? ኣነ ምስ ብዙሓት ኣብቲ ናይ ምዝላቕ እዋን ዝነበሩ 78 ከም ዝብለካ፣ 78 ወርሒ 11 መጨረሽታ ናይ ሰሜን ምዝላቕ ነይሩ፣ ናይ በዓል ባፅዕ ገለ መለ ተገደፈሉ እዋን። ኣብቲ እዋን እቲ ንሕና ከዓ ይወፁ ስለ ዝነበሩ፣ ምስኦም ስለ ዝነበሩ፣ ነፋሲት እውን ተታሒዙ ስለ ዝነበረ፣ በቃ ወፂና ማለት እዩ። ተረዲእክን ብዛዕባ ሃገር ወፂኽን ዋላ? እዋ፣ ኣነ ብፍላይ ኣብ ታሪክ ህይወተይ ክዛረብ ከለኹ፣ ኣቦይ ብዙሕ ግፍዒ ዝወረዶ እዩ። ሓወይ ናይ 68 ተጋዳላይ ነይሩ። ብሰሪ ናይቲ ሓወይ ንሜዳ ምውፃእ፣ ኣብ ልዕሊ ኣቦይ፣ ኣብ ልዕሊ ንብረትና፣ ኣብ ደማስ ኮለና ማለት እዩ፣ ብዙሕ ግፍዒ ወሪዱ። ኣቦይ ስንክልና ናይ ኣእዳው ኣጋጢምዎ እዩ፣ ክቱር ማእሰርቲ ብኤሌክትሪክን ገለመለን ስለ ዝነበረ። ካብዚ ኣብ ልዕሊ ጦር ሰራዊት እዮም ዝበሃሉ ነይሮም። ብምሉእ ናይ ገዛና ንብረት ተወሪሱ፣ ኣደይ ሃዲማ ሒዛትና፣ ኣነ ክልተ ምንኣሰይ ኣሕዋተይን ክልተ ምዕባየን ሒዛ ንነፋሲት መጺና። ዓቢ ሓወይ ኣብኡ ስለ ዝነበረ በዓል ሓዳር፣ ምስኡ ቀጺልና ኣብኡ ትምህርቲ ጀሚርና፣ ህፃውንቲ ኢና ነርና ማለት እዩ። ሕጂ እቲ ጽልኢ ነይሩና ኣብ ልዕሊ ጸላኢ። ጸላኢ ኣብ ልዕሊ መግዛእቲ። ብፍላይ መግዛእቲ ኣብ ልዕሊ ሰምሃር ዝነበረ ግፍዒ ገለመለ ከዓ ብዙሕ ኢና ንርኢ ነርና። ብፍላይ ኣብ ናይ ገዛና፣ ኣብ ናይ ኣቦይ ዝወረደ ግፍዒ፣ መህረምቲ፣ መስበርቲ ናይ እዳው፣ ስንክልና ስጋዕ ዝመውት መዓልቲ ሰንኪሉ እዩ ኣቦይ መይቱ። እዚ ወዲ ከምዝን ስለ ዝነበረና ጽልኣት ነይሩና። በቃ ክንወፅእ ዋላ ነቲ ሓውና ክንረኽቦ ንዑ ክነርክብ ክንብል ኣነ ምዕባይ ሓወይን ወፂና ማለት እዩ። ጽቡቕ። ጓል ክንደይ ዓመት ነርኪ ክትወፂ ከለኺ? 15፣ 14። ኣብዚ እዋን እዚ ጓል 64 ኣለኹ ማለት እዩ። ኩንታል ብልዕስ ኣይተባሃልክን? ኣሃ፣ ኣይተባሃልና። ምዝራቕ ነይሩ ኣቢና። ኣብ ሓቂ ተመለሳ ኢሎምና እዮም። ክነግራካ ንእግሪ መገድና ኣብ ድርፎ ዝበሃል ንሕና ማሕበር ደቂ ኣምሓራ ዝነበረ ሓፋሽ ውድባት ብብዝሒ እዩ ወሪዱ ሰብ፣ ብብዝሒ ደቂ ኣንስትዮን ደቂ ተባዕትዮን ቤት ትምህርቲ ሰውራ ህፃውንቲ ነይሮም። ክትምለሳ ትደሊኽን ካብዚ ክንመልሰክን ኢሎምና እዮም ኣብ ሓቂ። ንሕና ግን ኣቢና። ኣይንምለስን ኢና ኢልናዮም። ኣብቲ እዋን እቲ ከዓ ጸላኢ ብባጽዕን ብሰይድሽን ይወርድ ስለ ዝነበረ፣ ጻዕቂ ስለ ዝነበሮ፣ ጸቕጢ ስለ ዝነበረ ኣቢናዮም ምስኦም ከይድና እምበር ግዴታ ኣይኮነን ነይሩ ክንምለስ፣ ግን ገዲዶምና እዮም። ሽዑ ፈለማ ተዓሊም ኣበይ ኢኽን ተዓሊምክን? ናትና ታዕሊም ከመይ መስለካ ከም ዝበለካ ምዝላቕ ስለ ዝነበረ ብፍልፍል ሰለሙና ጌርና ኣብ ሕዳይ ዝበሃል ሓደ ሰሙን ጸኒሕና። ጸላኢ መጺኡ ደብዳብ ገይሩ ደድሕሪኡ ሳሕል ወርድ ነይሩ እንድዩ። ምዝላቕ ስለ ዝነበረ ግንባራት ኩሉ ፈሪሱ ኣብ ቀብርቆ ዝበሃል ሓደ ጸኒሕና፣ መሊስና ኣብ ዓራግ፣ ኣብ ሓሊበት፣ ኣብ ኩምናና። እቲ ዝበዝሐ ሽዑ ኣብ ዓራግ ዝበሃል ቦታ 10 ወርሒ ተዓሊምና። እዚኣ ንዕለም ጸላኢ መጽእ ድብደባ ትፍለጥ ኣልዩና። ከምኡ እናበልና መቸም 9 ወርሒ 10 ወርሒ ጌርና። 79 እቲ ወርሒ እኳ ክዝክሮ ይክእልን እየ። ብዝኾነ 79 ወተሃደራዊ ታዕሊምን ፖለቲካን ወዲእና ኣብ ብርጌድ 76 ተመዲበ ማለት እዩ። ኣብዚ እዋን ሕጂ 16 17 ገጸይ እውን እቲ ዕድመ ኣብ ታዕሊም ወሲደ ኣለኹ። ከምኡ በጺሑ ማለት እዩ። ታዕሊም ከመይ ነይሩ? ታዕሊም ከመይ ነይሩ? ዕድሜኺ ንእስ ዝበለ እዩ። ታዕሊም ደኣ ሓያል እዩ ነይሩ። ልዕሊ ኩሉ እቲ ታዕሊም ዘይኮነ ዝሕይል ነይሩ። ከም ዝብለካ ኣብዚኣ ቦታ እዚኣ ተዓለምቲ ኣለኻ፣ ኣሽሓት ተዓለምቲ ኢና። ቬትናም እዩ ዝበሃል እቲ ናህና። ቅድሜና ካምቦድያ ነይረን፣ ናህና ኮርስ ከዓ ቬትናም እዩ ዝበሃል ነይሩ። ብብዝሒ ደቂ ኣንስትዮ ካብ ናይ ታሪክ ሰውራታት ዓለም ምስታይ ዝገበርዎ ቬትናም እዮም ይፅውዑና ነይሮም። ብብዝሒ ኢና ነይርና። ኣብዚኣ ንዕለም ጸላኢ መጽእ ይፈልጦ እቲ ቦታ ከባቢና፣ በዓል ናቕፋ፣ በዓል ኣፍዓበት፣ ሕዳይ፣ እዚ ኩሉ እናተሃረመ እዩ ዝኸይድ ነይሩ። ልክዕ ምስቲ ናይ ሰራዊት ምስቲ ክፍልታት ናይቲ ውድብ ኢና ንሕና ከዓ ንወርድ ነርና። ሓቂ ተሓይሽ ምክልኻል ላዕሊ እዩ፣ ዝኾነ ነገር ጉድኣት እውን ኣይወርድን ነይሩ። ንዓና ዝኸውን ኩሉ ምጥንቃቕታታትን ገለ ህቡና ቀትሪ ከይንንቀሳቐስ ገለ ከምኡ እናበልና ታዕሊምና ዛዚምና ጽቡቕ ከዓ ወዲእና። 76 ዝፈትዎ ኣሃዱ ከዓ ተመዲበ። እንታይ ኣሎ ፍሉይ ደጋጠመኪ ኣብ ታዕሊም ትዝክርዮ? ዋላ ሓንቲ፣ ብጣዕሚ ጽቡቕ እዩ። ፈትዎ ነይረ፣ ንእስነት ነይሩ፣ ኩሉ ነይሩና፣ ድልየት ነይሩ። ብጣዕሚ ጽቡቕ እዩ ነይሩ ታዕሊም ናህና። ዋላ ኣብ ዝበልኩኻ እቲ ምዝላቕን ገለን ሕማቕ ስለ ዝነበረ፣ እቲ ሕማቕ ኣይረኣየናን፣ እቲ ውድብ ብዓብዩ እዩ ተሸኪሞ ነይሩ። ንሕና ግን ምስቲ ድልየትን ምስቲ ሓላፍነትን፣ እቲ ውድብ ይስከፍ ብኣና፣ ካይንህረም፣ ካይንድብደብ፣ ነፈርቲ መጻ፣ ጥሜት ኣሎ፣ ገለ ኣሎ። ንሕና ግን ድልየት ስለ ዝነበረ ብሓጎስ ኢና ተቐቢልናዮ። ሽሕን ገለን ኪሎ ሜተር ኢና ወሪድና ካብ በዓል ነፋሲት ስጋዕ ዓራግ ዝበሃል ቦታ እንተዘይረሓቐ ከማን እቲ ኪሎ ሜተር። እዚ ኩሉ ባዕልና መግብና፣ ባዕልና ገለ እናገበርና፣ ስቤዛና ተሰኪምና። ብጣዕሚ ጽቡቕ ነይሩ። ኣነ ክዝክሮ ከለኹ ታዕሊም። ናይ ሽዑ ነበሩ ዓለምቲ ክልተ እዮም ነይሮም። በቲ ሓደ ዕሉምኻ፣ በቲ ሓደ ከም ወለድኻ እዮም። እወ፣ ናይ ብሓቂ ኣለዉ። ስጋዕ ሕጂ ከማን ኣለዉ። ስጋዕ ሕጂ መራሒ ኢልና ነበረ ናይ ታዕሊም። ብርሃነ በላይ ዝበሃል ከም ኣቦና ንፈትዎ ዝነበርና ስጋዕ ሕጂ ብህይወት ኣሎ። ስድራ ኢና ምስኡ ከዓ። ካልኦት ኣባላት ኣለዉ፣ ተሰውኡ ኣለዉ፣ ብህይወት እውን ዘለዉ ኣባላትና፣ ሓብሓብትና። ብጣዕሚ ጽቡቕ እዩ ነይሩ። ሽዑ ናበይ ተመዲብኪ ድሕሪ ታዕሊም? ድሕሪ ታዕሊም እንዳ 76 ብርጌድ። ሽመይ ጊደይ ሓጎስ ይበሃል። ካብ ሰገነይቲ እየ ወፅየ። ኣብ ሰገነይቲ ከዓኒ ስጋዕ ሻውዓይ ክፍሊ በፂሐ ንሜዳ ተሰሊፈ። ክወፅእ ከለኹ ከዓ ኣብ ምዝላቕ እየ ወፅየ። ወርሒ 8 ዕለት 15 ካብ ሰገነይቲ ንበዓል እምባትካላ ገይረ ብሰሎሞና ገይረ 78 ኣብ ግዜ ምዝላቕ እየ ወፅየ ከየብሎ። ሕጂ ድሕሪኡ ከዓኒ ድሕሪ ናይ በዓል ሰሎሞና ከዓኒ ኣብ ሓፂር ግዜ ብእግርና ተጓዒዝና ኣብ ብሊቃት ትበሃል ቦታ ተዓሊመ። ቅድሚኡ ግን ቅድሚ ተዓሊም ምስ መን ወፂኺ? መዋፅእቲ ከመን ነይረን? ኖ፣ ኖ። ክንወፅእ ከለና እዞም ካምቦድያ ኢሉ ፕረዚደንት ኢሳያስ ወዲ ኣፈወርቂ ንመጀመርያ ግዜ ካምቦድያ ኢሉ ዝሰየመና ብብዝሒ ደቂ ኣንስትዮ ዝተሰለፍና ብምሉእ ናይ ምዝላቕ ንሳሕል ዝወረድና ኣብ ብሊቃት ዝበሃል ቦታ ከዓ ኣቲና። ድሕሪ 3 ወርሒ ታዕሊም፣ 3 ወርሒ ኢና ንሕና ተዓሊምና። 3 ወርሒ ምስ ተዓለምና፣ ወዲእና ታዕሊምና ንኸረን መፂና። ከረን ክንመፅእ ከለና ከዓኒ ምዝላቕ ናይ ሙሉእ ነይሩ። ምኽንያቱ ናይ ዒላ በርዒድ ውግእ ስለ ዝነበረ፣ ብምሉኡ ናይ ባርካ ስለ ዝነበረ፣ ኣብ ከረን ምሸት እንዳኣተና ከለና ደይርስዓ ጀማሂር ጓል ሽጉጥ ትበሃል ኣብኡ ትፀንሓና እሞ ነቲ ህዝቢ ኣቑሑት ላዕሊ ታሕቲ ንብል ንሕና ንምደብ ኢና እንዳ 76 ትበሃል ኣሃዱ ኢና ክንምደብ። ሽዑ ኩልኹም ኣዝልቑ ስለ ተባሃለ ካብኣ ንሕና ነፍዓበት ዝበሃል ቦታ ኣብኡ ክንምደብ ነፍዓበት ከድና ማለት እዩ። ካብ ኣፍዓበት ኣብ ሞጓዕ ትበሃል ቦታ ማእኸላይ ሕክምና ኣብኡ ስለ ዝነበሩ ንሓደ ክልተ ሰሙን ዝኸውን ምግብና ንውግኣት ኣብ ከባቢ ግዝግዛ ዝበሃል ምስ በዓል ሃይለ ምሕፁን ኣብኣ ሰሪሕና። ካብኡ ውግእ ናይ በዓል ማዕሚዶ ስለ ዝነበረ ንማዕሚዶ ኣብ እንዳ 22 ትበሃል ኣሃዱ፣ 76 እቲ ኣሃዱና እዩ። ኣብ ሓይልና ከዓ 22 ትበሃል ከዓኒ ንማዕሚዶ ኣብታ 22 ትበሃል ኣሃዱ ተመዲበ። ድሕሪኡ ምዝላቕ ምስ ኮነ ብምሉኡ 79 ከዓ ኩላህና ንሰሜናዊ ሳሕል ንበዓል ግሬቶ ዝበሃል ከዓ ብምዝላቕ ናብቲ ቦታ ኣቲና። ኣብ በዓል ግሬቶ ሓደ ዓመት ክኸውን ምስ ተቐመጥና ከዓኒ እቲ ኣሃዱ ናህና ኩሉ ንድሕሪት ቀዋሚ ግንባር ክኸውን ስለ ዝኾነ ከዓ ናብቲ ዝፈትዎ ቦታ ኩሉ ግዜ ኣብ ንእስነተይ ዝዝክሮ ቀብረኦ ትበሃል ዕድመ ንእስነተይ ከምቲ ካቴድራለ፣ ከምኡ እውን ሳንታ ታቶ፣ ከምኡ ፍራንቸስኮ ኢሉ ሰብ ዝገልጾ ኣብዚ ዘሎ መንእሰይ፣ ኣነ ከዓ ነቲ ቦታ ንበዓል ቀብረኦት፣ ታባ መግዛእቲ፣ ኩሉ ሩባ ኣልጌን፣ ዞባ ካርብያን፣ ወሽመጥ ዓደን ዘስተማቐርኩሉ ህይወት ኣብታ ድፋዕ ይቕመጥ ማለት እዩ። ምክንያቱ ንዑ ዘስተማቕር ኣነ እቲ ዝነበርክዎ ህይወት ማለት እየ። ኣብዚ ከዓ ንነዊሕ ዓመት ከዓኒ ኣብ በዓል ታባ መግዛእትን ቀብረኦትን ወሽመጥ ዓደንን ሩባ ኣልጌንን ከዓኒ ተቐሚጥና፣ ብፍላይ ኣነን ጓል ሳምን ኣብቲ ቦታ እቲ ነዊሕ ዓመት ተቐመጥናሉ፣ ዕድመ ንእስነትና ዘሕለፍናሉ ህይወት 76 ትበሃል ኣሃዱ ንነዊሕ ዓመት ስጋዕ 83 ዓመተ ምህረት 76 ትበሃል፣ እዛ ሕጂ መካናይዝ ትበሃል ዘላ መሰረታ 76 ብሓሙሽተ ኣሃዱ እያ ቆይማ። ቀዳማይ ቦጦሎኒ፣ ካልኣይ ቦጦሎኒ፣ ሳልሳይ ቦጦሎኒ ይበሃል። ካልእ ኸዓ እንዳ መድፍዕን ምናልባት ታንከኛን ዝበሃል ሓሙሽተ ይቆማ። ምናልባት ኣብቲ ዘረባ ክጋገ ክእል ይኸውን። ሕጂ እንዳ ረሻሽን ክብል ብኸዚ ከየብል። መላላእ ኢኽን ደሓን። እወ፣ ክመላላእ እዩ። ድሕሪኡ ሕጂ ንሕና ድሕሪ 83 ዓመተ ምህረት ግን እቲ ኣሃዱ ምስፋሕ ስለ ዘምፀአ፣ እቲ መካናይዝ ናህና ክሰፍሕ ስለ ተደለየ፣ ንሕና እቶም ኣጋር ከቢድ ብረት ዝበሃል ናብ ሓይልታት ከይደ ኣነ ንገዛእ ርእሰይ ኣብ 83 ወርሒ 3 እቲ ኣሃዱ ተኽሊ ስለ ዝገበረ ንእንዳ ብርጌድ 23 ኣጋር ከቢድ ብረት ኮይነ ወፅየ። ኣነ መጀመርያ ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ኣብ ኣስመራ ተወሊደ ክዓቢ እንከለኹ መጀመርያ ኣነ ስኮላ ኢታልያኖ እየ ትምህርቲ ጀሚረ። ስኮላ ኢታልያኖ ክሳብ ኲንታ ክላስ ዝበሃል ሓምሻይ ክፍሊ ማለት እዩ ተማሂረ። ኣብ ሓምሻይ ክፍሊ ከለኹ ኣጋጣሚ ምስዚ ናይዚ ሕብረተሰብና ዘሎ ስድራ ቤት ንዓይ የመርዕዉኒ። ተረዲኻኒ? ኣብ ሓምሻይ ክፍሊ ከለኹ ኣብ 1973። ጓል ክንደይ ዓመት ነርኪ? ጓል 14 ዓመት ከለኹ ይምርዖ። ተመርዔ ምሩቕ እዩ። ስኮላ ኢታልያኖ ዝወደአ ፖቴጎ እዩ ካብ በዓል ቤተይ እዩ ነይሩ። ግን ብስድራ ቤት እየ ተመርዕየ፣ ኣነ ዝፈልጦ ጉዳይ ኣይነበረንን። ኮይኑ ግን ኣጋጣሚ 73 ተመርዒና፣ ድሕሪ 73፣ 74፣ 75 ኮይኑ 16 ዓመት ገይረ ማለት እዩ። ኣብ 16 ዓመተይ መወዳእታ 75 ወርሒ 12 ዕለት 24 ወዲ ይወልድ፣ ኣማን ዝተባህለ ቆልዓ ይወልድ። 16 ዓመተይን ጥምቀተይን ብሓንሳእ ይውዕል ናይ ወዲ። ተረዲኻኒ? ድሕሪኡ ኸዓ ኣብ 1977 ከዓ ካልኣይቲ ቆልዓ ይወልድ። ኣብ 1977 ቆልዓ ክወልድ እንከለኹ ሓሪሰ ወሊደ ኣጠሚቕኒ። ኣብ ሰሙነይ ንሜዳ ይኸይድ እቲ በዓል ቤተይ። ኣብ ሰሙነይ መለይ ትበሃል ቆልዓ ወሊደ ሽም ኣውፂኡላ ንሜዳ ይኸይድ። ከዓ ኣብ 77 ወርሒ 9 ንሜዳ ከይዱ። ሜዳ ምስ ከደ ብድሕሪኡ ኣነ ዋላ ሓንቲ ብዛዕባ ሰውራ ኤርትራ ዝፈልጦ ጉዳይ ኣይነበረንን። እሱ ግን ውዱብ እዩ ነይሩ። ብድሕሪኡ ግን ኣነ እሱ ክውደብ ከም ዘለኒ ገይሩኒ። ኣብ ኣስመራ መዓስ 78 ኣብቲ ግዜ ዝባን ምዝላቕ ዝነበረሉ ግዜ ማለት እዩ። 78 እንዳ ሓሞይ ዓዲ ንፋስ ስለ ዝኾነ፣ ዓዲ ንፋስ ሓማሴን እዚ ኣኽርያ ሓሊፍካ ምስ ዱርፎ ርክብ ኣለዎ ምሳቶም። ካብኡ ንዓይ ርክብ ክገብር ከም ዘለኒ ብሰብ ይልእኸለይ። ሰብ ይልእኹለይ፣ ከምዚ ከምዚ ይብሉኒ፣ ኣነ ኣይርድኦምን። ድሕሪኡ ግን ብኽንደይ ይፈልጥ ይርዳእ ኮታ። ብድሕሪኡ በዓል ወዲ ልቢ ዝበሃሉ በዓል ቫይናክ ነይሮም። በዓል ወዲ ልቢ እዮም ንዓይ ዝረኽበኒ ነይሩ ዝያዳ ኣብ ኣስመራ። ብድሕሪኡ 78 ምስ ኮነ ምዝላቕ ኮይኑ። ኣብ ክታካ ከዓ ምዝላቕ ኮይኑ። ኣብ 78፣ 77 ወፂኡ፣ 78 ኣሎ፣ ኣብ 79 በዓል ቤተይ ይስዋእ ማለት እዩ። ኣነ ግን ኣይፈልጥን እየ። እሱ ግን ልኢኽለይ ኣሎ ንክወፅእ ንሜዳ። 78 ኣብ ዱርፎ ይኸይድ ኣነ። ኣብ ዱርፎ ምስ ከድኩ ተመዝጊበ ኩሉ መሊኤ ገለመታት ኦርኒካት ገለመለ ምስ መላእኩ፣ ኣነስ ካብዚ ክምለስ ኣይክእልን እየ ክጋደል እየ ገለ እብሎም። ኖ፣ ኖ፣ ቆልዑ ገዲፍካ ኣይትወፅእን ኢኺ። እዞም ቆልዑ ክነውፅኦም ኢና። እንዳ ህፃናት ኣለና። እታ ወደይ ወዲ 4 ዓመት፣ እታ ጓለይ ከዓ ጓል 2 ዓመት ማለት እዩ ይብሉኒ። ብኸምኡ ይፀንሕ። ፀኒሐ ኣጋጣሚ ኮይኑ ግን ተኪ ቀሺ ዝበሃል ወዲ ዓዲ ንፋስ ይስልም ነስመራ። እሱ ከዓ ኣብኡ ይርእየኒ። ምስ ረኣየኒ ሕጂ ንሳቶም እንታይ ይብሉ? በዓል ኤርትራ ክትወፅእ ከም ዘለኪ። ካበይ? ካብ፣ እዋ፣ ኣነስ ንሜዳ ክኸይድ ይብል፣ ኣነ ብናተይ እየ ዝብለካ። ኣይተበልኮን፣ እወ። ክትቅበል እየ ክትክእል ኣለኪ፣ ገለ ገለ ብለኒ፣ እወ፣ ሕራይ። ቆልዑተይ ከገለ ይብሎም። ደሓን ደቅኻ ክነውፅኦም ንኽእል ኢና፣ ንስኺ ግን ይብሉኒ። ይወፅእ ኣነ ዱርፎ ይኸይድ። ዱርፎ ምስ ከድኩ፣ ከም ዝብለካ ተኪ ቀሺ ስለ ዝረኣየኒ፣ ነስመራ ምስ ተመለስኩ፣ ካብ ኣስመራ ንክምለስ ኣሸጊርኒ። ብድሕሪኡ ተሸጊረ ኣብ ኣስመራ ምስ ኣተኹ፣ ኣብ ዓዲ ንፋስ ሰብኣይ ሓትነይ ነይርኒ፣ ኣቦ ወንበር። እሱ ሕጂ እንታይ ይብሎ፣ ኣነ ከም፣ እሱ ከዓ ውድብ እዩ፣ ልኡኽ እዩ፣ ውድብ እዩ ናይቲ ኩሉ እዩ ዝሰርሕ ኣብኡ ኮይኑ። ከምዚ ከምዚ ጸገም ረኺበ ገለ ምንታይ ትብሎ ኣለኹ፣ ስምዒ ኢልኒ። ኣነሲ መልምዒ እየ ድየበኪ እምበር መጥፍኢ ክበኪ ክእል እየ። ንዒ፣ ኣይጠፍእን ኢኻ ዘለኻ፣ ኣብ ኣሕዋትኪ ክትኸዲ ኣለኺ ኢሉ ናይ ይለፍ ወረቐት ይገብረለይ። ብበለዛ ዝበሃል ቦታ ኣሎ፣ በለዛ ኣሎ መገዲ። ኣይፈልጦን እየ ኣነ ግን ሰብ ይውፅእኒ፣ ንሳቶም ኣውፂኦምኒ ብበለዛ ገይረ ንዱርፎ ይኸይድ። ዱርፎ ምስ ከድኩ፣ ንበለዛ ገይረ ምስ ከድኩ፣ ደቀይ ኣስመራ እዮም ዘለዉ ሕጂ። ኣነ ግን ወፂአ ኣለኹ ማለት እዩ። ነስመራ ንክምለስ ግን ኣሸጋሪ ኮይኑ ሽዑ። ሕጂ እንታይ ይብሉ፣ ሓሙተይ ነይሩ። ሓፋሽ ድዋት ኣለዉ፣ በዓል ሚካኤል ዝበሃል ኣለዉ፣ ስጋብ ሕጂ ከማን ኣለዉ፣ ንደቀይ ሓንጊሮም ዝወፁ። ሚካኤል ኣፈወርቂ ዝበሃል ኣለዉ፣ ብስመራ ውድባት ናይ ነይሮም። እሳቶም ንደቀይ የውፅኡለይ። ምስቲ ሓሙተይ ኮይኖም ኣውፁ ተባሂሎም ኣብ ዱርፎ ወርድ ኣነ ሕጂ። ኣብ ዱርፎ ከይደ፣ ኣብ ዱርፎ ደቀይ እቶም ቆልዑ ይመፁ። ቆልዑ ሒዘ ኣነ ናበይ ይኸይድ? ጨንፈር ዕቑባት ዝበሃል ኣሎ እንዳ ህዝቢ፣ ኣብ እንዳ ህዝቢ እየ ዝኣቱ ኣነ። ቆልዑተይ ሒዘ። ቆልዑተይ ሒዘ እንዳ ህዝቢ ምስ ኣተኹ፣ ኣብ 80 ዓመተ ምህረት ኣነ ኣብ እንዳ ህዝቢ ኣትየ። 80 ምስ ኣተኹ፣ 81 ከዓኒ ምስዚ ናይ ጃዕፈር ኑሜሪ ዝነበረሉ ውፁ ዝበሃል ነይሩ። ኣብ ጀልሃንት ዝበሃል ምስ ኣተና ውፁ ስለ ዝበለ፣ ምውፃእ ከዓ ካብ ጀልሃንት መፅዩ። ካብ ጀልሃንት ሽዕኡ ኣብ 81 መራፊት ዝበሃል ቦታ መስመር ሱዳን ምስ ቆልዑተይ ምስኦም ንኸይድ። ኣብዚ ጨንፈር ዕቑባት እየ ዘለኹ ኣነ ሕጂ፣ እዚ ተጋዳሊት ኣይኮንኩን። ካብኣ ሽዕኡ ኣብ መራፊት ንጸንሕ። መራፊት 81 ከይድና፣ ምጥፋኒ ዓማ ክኸውን ኣብኡ ከለና። ድሕሪኡ ሻድሻይ ወራር ክኸውን። ውግኣት ነይሮም፣ ንሕና ክንጋደል ኢና፣ ኣነ ቀጻሊ ክጋደል ዝብል፣ ግን ከሊኦምና፣ ከልኡና ነይሮም ኣብቲ እዋንቲ። ዋላ ውግኣት ምእላይን ውግኣት ምእላይ ከኣ ሓደ ገድሊ እዩ፣ ሓደ ካብቲ ገድሊ ይብሉና ነይሮም። ኣብኡ ግን ብፖለቲካ በሲልና ኢና። ኣነ ምስ ከድኩ ጽቡቕ ተማሂረ እየ። ፖለቲካ እየ ዝብለካ ኣብኡ። ብድሕሪኡ ክጋደል ኣለኒ እንዳበልኩ፣ ኣብ ምስኡ ከኣ ንኣሽቱና ከኣ ኔርና ኣብቲ እዋን እቲ፣ ተጋደልቲ ከኣ ብጭርቀን ከኣ ማንጁስ ናይ ኣዴታት ገለመለ እንዳበሉ ከኣ ታሽሙ ገብሩኒ። ኦ፣ እዛ ሽመይ ክትቅየር ክትክእል ኣለዋ ኢልና፣ ኣነ ካብ መራፊት እየ ዝጋደል። 82 ወርሒ 7 ድሕሪ ሻድሻይ ወራር ምስ ፈሸለት እየ ዝወጽእ ኣነ። ካብኣ ክፍሊ ታዕሊም ይኣቱ። ከመይ እዩ ነይሩ ኣወጻጽኣኺ? ኣወጻጽኣይ ካብ እንዳ ህዝቢ እየ ወጺአ። ሽዑስ ከመይ ኢኺ? እቲ ኣወጻጽኣስ ከመይ እያ? ካብቲ እንዳ ህዝቢ። ኣትዮምልኪ ድዮም ክትወጽእስ ዋላ? ኖ፣ ኖ፣ ኣነ ብድሌተይ እንደ ክወጽእ ደልየ፣ ኣብ እንዳ ህዝቢ ግን ኣይፍቀደካን እዩ ንክትወጽእ። እወ፣ ከምኡ ኢና። ይኽልኩልኻ እዮም። ከመይ ኢልኪ ከመሊእኪ እንዲኺ ፈልጥ ደልየ? ኣይ፣ እወ፣ ኣመላልቖ ናተይ ብጣዕሚ ኣሸጊረዮም እየ። ኣሸጊረ እየ ሰብ ክነግረካ ኣብኡ። ኩሉ ሰብ እዩ ዝፈልጠኒ ኣብኡ። ኩሉ ሰብ ኤርትራ እዮብ እንዳበለ ኩሉ ሰብ እዩ ዝፈልጡኒ። እንዳ ጋራጅ ይፈልጡኒ፣ ኢደ ስራሓት ይፈልጡኒ። ብምሉእ እቲ ኣብ መራፊት ዝነበረ ክነግረካ። ካብ መራፊት ሽዑ ናበይ ንኣቱ? ኣነ ንሜዳ ኣቱ። ደቀይ ከኣ እንዳ ህጻናት ዓራርብ ዝበሃል ቦታ መዓስከር ተኸፊቱ፣ ደቀይ እንዳ ህጻናት ኣቱ። ክልቲኦም። ኣነ ከኣኒ ይስለፍ። ምስ ብዙሓት ኣዴታት እየን ነይረን ምሳይ ዝተሰለፋ። ኣብነት ብዙሓት ኣለዋ፣ ብዙሓት ከኣ ተሰዊአን እያ ከመን። ድሕሪ ሻድሻይ ወራር ኣብ ዓራግ ተዓሊመ። ካብ ወርሒ 7 ክሳብ ወርሒ 9 ተዓሊምና። ድሕሪ ታዕሊም እንዳ ከቢድ ብረት ኣብ ቀይሕ መሬት ኣብ ቆርቆሮ ጸንሑኒ። ኣነ ኸኣ ኣብ እንዳ ከቢድ ብረት እንዳ 76 ክትበሃል ከላ ኣብኣ ይኣቱ ኣነ። ብርጌድ 76። ካብ ብርጌድ 76 ሽዑኡ ኣብ ካልኣይቲ ቦጦሎኒ ይበጽሓኒ፣ እንዳ ክንደይ? እንዳ 22። ካብ ሸበቕ ዝበሃል ቦታ ወይ ከኣኒ ዞባ ሰንሒት ዝበሃል ነይሩ ሽዑ፣ ካብኡ ንሜዳ ወጽየ። ክወጽእ ከለኹ፣ በዚ መልቁ ጌርና ናብ ዛራ፣ ካብ ዛራ ንዓራግ ኢና ወሪድና። ሕጂ፣ ሽዑ እቲ ኣብ ሻድሻይ ወራር ማለት እዩ። ካብኡ እቲ ውድብና ዝገበሮ እዚ ሃገራዊ ጸውዒት ተባሂሉ ዝጽዋዕ ብምሉእ መንእሰያት ይወጹ ነይሮም ማለት እዩ። ኣነ ኣጋጣሚ ንእሽተይ ጓል ሽዑ ጓል 13 ገለ ነይረ ኣብቲ ግዜ እቲ። እንዳ ኣባሓጎይ ምስ ከድኩ ኣኮይ ካልኦት ብዙሓት ኤርትራውያን ንሜዳ ወሪዶም፣ ኣነ ኸኣ ምስኦም ምግራዝ ዝበሃል ኣሎ ተገሪዘ ወሪደ ማለት እዩ። ሕጂ ክፍሊ ታዕሊም ንዓራግ ዝበሃል ቦታ ከምዚ ብጸይቲ ኤሪ ክትብሎ ዝጸንሐት ኣብ ዓራግ ኣብ 1983 ወርሒ 9 ግቡእ ታዕሊምን ግቡእ ፖለቲካዊ ትምህርትን ምስ ገበርኩ ኣብ እንዳ 76 ሽዑ መካናይዝ እያ ግን እንዳ 74 ኣይኮነትን ትበሃል ነይራ። ናብ ኣፍጨዋይ ዝበሃል ቦታ ኣብ ቁጠባ ኢና ንመጽእ። እዚ ቶሚን ኢልና ንጽውዖ ማለት እዩ፣ ኣብ ግዜ ስንቅን ዕጥቅን ዘለዎ ቦታ። ሽዑ እቲ ቦታ እቲ፣ በዓል ወዲ በርሀ፣ ባሻይ ገረዝግሄር፣ ኩሎም እዚኦም ስዉኣት እዮም። ማርያም 76 ትበሃል ኣዴና ማለት እዩ። ፍልጥቲ፣ ህይወት ናይ ሰብ ትሰኩዕ ማለት እዩ። ብፍላይ ንዓና ከትየን ካብ ክልተ ዓሊም ዝመጻና፣ ከምዚ ሽኮር በጽቢጻ ተስትየና። ኣነ ሓቂ ትሓይሽ ኣብ ከቢድ ብረት ምምጸይ ከምዚ ሕንቃቐ ነይርዎ እየ ዝብል። ምኽንያቱ እቲ ዝሓለፈ ሽግር ኩሉ ተጻፊፉ ስለ ዝጸንሓና፣ ኣብቲ እንዳማዕበለ እንዳጸበቐ ዝኸደሉ እዋን ስለ ዝተሰለፍና፣ ስቲል ስጋብ ሕጂ ከምዚ ብዙሕ ዝተጋደልኩ ኮይኑ ኣይስማዓንን እዩ፣ ብዘይ ቀልዓለም እየ፣ ብዘይ ምግናን ማለት እየ። ምኽንያቱ 74 ወይ ከኣኒ እንዳ 76 ከኣ ገዳይም ብጾት ኣቦታትና ኣያታትና ስለ ዝነበሩ፣ ወላ ኣዴታትና ማለት እዩ፣ ንዓና እቲ ግቡእ ፖለቲካን እቲ ግቡእ ሃገራውነትን ኣስኒቖምና እዮም። ካብዚ ብድሕሪኡ ምውዛዕ ዝበሃል ምስ መጸ፣ ስጋብ እንዳ ኤምዳድ ማለት እዩ፣ ስጋብ ቁሩብ ትርር ትብል ማለት እዩ፣ ኣብ እንዳ ኤምዳድ መጽየ ማለት እዩ። ዕድሚኣ ግን ራህዊት። እወ። ታዕሊም ከመይ ነይሩ? ንእሽተይ ነይርኪ እስኺ ክትምደቢ ከለኺ ኣብ እወ፣ ሕጂ ጓል 14 ዓመት ኮይነ ኣብ ታዕሊም ምስ ወረድና፣ ሕጂ መብዛሕትኡ ውድብና ስጋብ ቁሩብ ፍርዝን ትብል ንቤት ምሰውራ እዩ ዝሰድድ። ሕጂ በዓል ንሕና ኣብቲ ቤት ምሰውራ ኣይከድናን። ኣነ ነጪ፣ ካልኦት ነይረን፣ በዓል ጽገ ዝበሃላ ሽዑ ዝተዓለምና፣ በዓል ኣዳነሽ ኣብዚ ምሳና ተወዚዓ ማለት እዩ፣ ጣና ሓፍታ ማለት እዩ፣ ብዙሓት ነይርና። በዓል ጽገሬዳ ብዙሓት ነይርና፣ በዓል ኣልማዝ ብዙሓት ብዙሓት ኢና ነይርና። ሕጂ እኳ ክዝክረን ኣይክእልን እየ። እዚአን ደሓን ዝኾንና ተዓሊምና ማለት እዩ። ሽዑ ተዓለምትና ከኣ ኣብ ክፍሊ ታዕሊም ጓል መምህር ትበሃል ነይራ፣ ጀማል ፓራኮማንዶ ትዝክርዎ ተኾይንኩም፣ ብዙሓት ነይሮም። በዓል ሽዑ እኳ ሕጂ ክዝክር ኣይክእልን እየ፣ በዓል በቀለ ዝበሃሉ ብዙሓት እዮም ነይሮም። በቲ ሓደ ጎኒ ከዓ እንዳ ፊተውራሪ ከዓ በዓል ሚላን ኣብርሃ ዝበሃሉ ነይሮም። ኣብ ክልተ ዓሊ ምስ ወረድና፣ ፅቡቕ ብጣዕሚ ሓቂ ትሓይሽ። ከምዚ ገድልስ ገድሊ ኢኻ ምሽ ትብሎ፣ ንዓና ግን ሓብሒቦም እዮም ኣብኡ ምሂሮምና። መጀመርያ ፖለቲካ ንሕና ወይ ብዛዕባ ዝኾነ ነገር ኣይንፈልጥን። ኣብ ክልተ ዓሊ ምስ መጻኻ ግን ህዝባዊ ግንባር ኣጃክስ ዝበሃል ሳሙና ምሽ ኣሎ፣ ኣብኡ እዮም ዘጽርዩኻ ማለት እዩ። መሰረታዊ እቲያ ንቕሓት ትበሃል ካብ ክልተ ዓሊ እያ ትጅመር። ኣብኡ ኢኻ ትበስል፣ ኣብኡ ኢኻ እቲ ጅግንነት ወይ እቲ ሰውራ ዝበሃል ኣብኡ ኢኻ ትፈልጦ። ስለዚ ካብዚ ኢና ንሕና ኣብ ክልተ ዓሊም በቲ ዝገበሩልና ሕብሓበን በቲ ዝመሃሩናን ጽቡቕ ነይሩ እየ ዝብሎ ኣነ ብወገነይ። ናይ ብሓቂ ኸዓ ጽቡቕ እዩ ነይሩ። ብፍላይ ጓል መምህር ትበሃል ትርሓስ ምስ ኣርባዕተ ኣሕዋታ ስውእትላ። እሳ ካብቲአን ደቂ ኣንስትዮ እሞ ንዓና ኸዓ ከም እንታይ እዩ እሞ ሰብ በቃ ከም ሰብ ኮይንና ማለት እዩ። ንሕናስ ንኣሽቱ ኢና፣ ዋላ ሓንቲ ፖለቲካ ኣይንፈልጥ፣ ደረጃ ትምህርቲ ከማን ትሑት እዩ። ግን ጓል መምህርሲ ኣደን ሓንቲ ጅግናን ጅግንነት ተውርስ ብፀይቲ ኢና ረኺብና ኣብኡ። እሳ ከዓ ዓላሚትና ነይራ። በዚ ኣጋጣሚ ሕጂ ብሂወት የላን። ኣብዚ ቅድሚ ናፅነት ኣብ ግንባር ጊንዳዕ እቲ ብቐዳማይ ዝኸድናዮ ናይ ስውኣት ቦታ ኣብኡ ኣሎ ስማ ተወቂጡ። ስለዚ ኣብኡ ብጅግንነት ተሰዊኣ ማለት እዩ። ክልተ ዓሊም ግን ብጣዕሚ ፅቡቕ ናይ ብሓቂ። ኣብ ሰራዊትና ካብተን ንምክሓለን ኣሃዱታት መካናይዝድ እዩ። ተፈራሒ ኣሃዱ ማለት እዩ። ብፍላይ ኢትዮጵያውያን ከዓ ንመካናይዝድ ዋላ ሕጂ እቶም ፀላእቲ ይዛረቡሉ እዮም ማለት እዩ። እስከ ምስዚ ኣሃዱ እዚ ኣላልያና ከመይ እዩ? ዝተመደብክኖ ኣሃዱስ ከመይ ነይሩ? መካናይዝድ መን እዩ መካናይዝድ? ኣነ ከምዚ ዝብለካ 1981 እቲ ሜካናይዝ ኣሃዱ ቅርፂ ክሕዝ ምስ ተደለየ ካብ 76 ክወፅእ ከሎ መሳርዕ ተሳሒብና ካብ ሰለስተ በጠሎን ሓደ በጠሎን ክልተ በጠሎን ሰለስተ ኢና ንበሃል። ብውሑዳት ሰባት ከዓ ተጀሚሩ ነይሩ እዩ ታንከኛ ዝበሃል ኣሃዱ። ምስቲ ፅዋር ውሑድ ንማሩ ተጀሚሩ እዩ ነይሩ። ግን ድሓር ንኸዓቢ መካናይዝ ቅርፂ ክሕዝ ምስ ተባሃለ ካብ ብርጌድ ምሉእ መሳርዕ ንሰሓብ። ኣብ ደብረ እመን ዝበሃል ቦታ መድፍዕ፣ ታንኪ፣ ረሻሽ ኣፍልጦ ንመሃር ማለት እዩ። ከባቢ ተዋርሒ እኳ ክዝክሮ ይክእልን እየ፣ ግን ኣርባዕተ ሓሙሽተ ወርሒ ኮይኑ ስምዓኒ ተማሂርና። በጠሎን ሓሙሽተ ትበሃል በጠሎን ትቐውም። እዛ በጠሎን እዚኣ ረሻሽ፣ መድፍዕ፣ ታንኪ ድሓዘት እያ። በቢ በጠሎኒ በቢ ሓይሊ ከምኡ እቆማ ማለት እዩ። ከምኡ ኢሉ እናሰፍሐ እናሰፍሐ ኸይድ 81 መጨረሽታ ኮይኑ 82 ክጅምር ከሎ እቲ ኣጋር ከቢድ ብረት ን 76 ዝበሃል ግን ኣብዚ እዋን እዚ ኣይፈረሰን ነይሩ። ኣብ ውሽጢ ውሽጢ 76 እዩ እዚ ሜካናይዝ ዝቐውም ነይሩ። ኣብዚ ኣፅዋራት ዓበይቲ ማለት መድፍዕ፣ ረሻሽ፣ ታንኪ። ኣብዚ እዋን እዚ ኣነ ሸርሸባራር ይጅመር። እቲ ኩናት እናተኻየደ ምልክት ይመሃር፣ ኦፕሬተር ማለት እዩ። ኣብ ሓሽከርበብ ዝበሃል ቦታ ምልክት ናይ ውድብ ብብዙሕ ካብ ናቕፋ፣ ካብ ሳሕል፣ ካብ ገለ ተኣኻኺብና ናይ ሓደ ወርሕን ገለን ክልተ ወርሒ ክኸውን ህፁፅ እዩ ነይሩ። ኩናት እዩ፣ ከቢድ ኩናት እዩ ተጀሚሩ ነይሩ። ኦፕሬተራት ከዓ ግድን የድሊ ስለ ዝነበረ ኣነ ኦፕሬተር ተማሂረ ኣብ መድፍዕ ዝበሃል በጠሎኒ ኣብኡ ይምደብ። ኦፕሬተር ናይ ሓይሊ ኮይነ ኩነታት ይካየድ ማለት ሸርሸባራር። ሜካናይዝ እናዓበየ እናዓበየ ምስ ከደ 83 እቲ ኣጋር ከቢድ ብረት ነበረ። ኣብ ክፍለ ሰራዊታት ሓንቲ ክፍለ ሰራዊት ናታ ኣጋር ከቢድ ብረት ክህልዋ ተባሂሉ ይወፃ። በዓል ደባባ ሕጂ ካባና ካብታ ኣጋር ከቢድ ብረት ኮይና ኣብ ሓይልታት ብርጌድ 23 ዲኹም ኣቱ ተሓይልና ማለት እዩ፣ ናታ 22 ትበሃል። ኣነ ግን ወፂኤ ኣብቲ ሜካናይዝ ይዓቢ ማለት እዩ። እቲ ስታይ ብኦፕሬተርነት ይቕፅል። ብስጋዕ 1990 መጨረሽታ ኦፕሬተር ኮይነ ኣብ መካናይዝ ሓንሳእ ኣብ ታንኪ ኣቱ ኣፍዓበት ሕጂ ብታንከኛ ኦፕሬተር ኮይነ ኣትየ። ኣፍዓበት ክትሓዝ ኮላ ምስ ወዲ ሓይልና ስዉእ ገረብርሃን ወዲ ባሻይ ዘለዎ በዓል ወዲ ሙሴ ዝበሃሎ ኮይና ኮታ ታንከኛ ኮይነ እያ ኣፍዓበት ዝኣቱ። ኣፍዓበት ኣቲና ኩነታት ኣፍዓበት ተወዲኡ ብፅቡቅ ተዛዚሙ ኩነታት ዓሽሩም እቲ ዝኸበደ ሕሊፍናዮ ኣብኡ ታንከኛ ኢና ነርና። ሓንቲ መስርዕ ናህና እያ እታ ናይ ዓሽሩም እታ BM ክትወፅእ ከላ ኣብታ ስጋ ክሳድ ምስ ሃርመታ ብምልኡ እዚ ቅያ ናይ ዓሽሩም ኣብኡ እዩ እዚ ኩናት ናይ መጨረሽታ፣ መንግስቲ ክወድቕ ረኣኹ ኢሉ እቲ ፓይሎት ተዛሪቡ ተጠለፈት ብውድብ ሽዑ እዩ ምሉእ ተቓፂሉ። ኣብ መንጎ በዚ ቡምባ ናይ ታንኪ ትኮስ ናይ ረሻሽ ትኮስ ደብዲበንኦ እየን ነሰ ፅዋረኖ። ንሕና ከዓ ኣብኡ ኣለና ተሓዋወሲ ነይሩ። ሓይልታት ኣለዎ፣ ሜካናይዝ ኣለዎ፣ ኩሉ ኣሎ። ኣፍዓበት ሽዑ በተን ታንኪ እናፀረግካ እቲ ፅርግያ ከምዚ እናውደቕካ እናውደቕካ እተን መዳፍዕን ረሻሽን ናትና ታንክን ሓሊፍና ማለት እዩ። ኣፍዓበት ስጋዕ 88 ነርና። መሊስና ጎላጉል ዝበሃል ቦታ ወሪድና ማለት እዩ። ናይ በዓል ወለስ ሽኮር ዝበሃል 79 ከቢድ ኲናት ከዓ ኣብኡ ይካየድ። ኣየር ወለድ ወሪዱ ነፍዓበት ንክምልስ ደጀን ንክኣቱ ብድሕሪት ብግንባር ግን ከረን ከዓ ፀቕጢ ከቢድ ኲናት እዩ ነይሩ። ንሕና ፀጋም ኣለና፣ ብየማናይ ወገን ንከረን ከዓ ፈንጢስካ ነፍዓበት ንምእታው ተወሃሃደ እዩ ነይሩ ንብል ንሕና ናይ ፀላኢ። ኣብኡ እውን ታንከኛ ነይረ። ስጋዕ ናይ ሽዕብ እዚ ኩነታት ከጋጥም ኣብ እግሪ ሽዕብ ኣለና ንሕና ልቢና። ከቢድ እዩ ነይሩ ናይ ሽዕብ ኩነታት። ካብኡ ከዓ ቀፂልና ናይ 89 እዚ ፓይሎት ጴጥሮስ በዛብህ፣ ጴጥሮስ በየነ ጴጥሮስ እዩ ዝበሃል፣ በዛብህ ጴጥሮስ ተተሓዘሉ ንሕና ኣብኡ ኣለና ሕጂ ብቐጥታ። ብ85 በጠሎኒ ናህና ሓይሊ ታንከኛ እየ ነይረ፣ ኦፕሬተር ኮይነ እየ። ኣብኡ ግን ዘኽብለካ ኦፕሬተራት ኣዋልድ ነይረን፣ ሓካይም ነይረን። ሚርያም ትበሃል ሓኪም ነይራ፣ በዓል ሮማ ዝበሃላ ሓካይም ነይረን፣ ሳራ ትበሃል ስውእቲ ኣላህና ሕጂ ኦፕሬተር ምሳና ነይራ። ኣነ ከም ኦፕሬተር ኮይነ ኣብ ውሽጢ ታንኪ እየ ነይረ። ኣብዚ ኩሉ በዚ ፀላኢ ነቲ ፓይሎት ናተን ክምንጥላ ብታንኪ ጎያ፣ በዚ ንሕና ንጓየ ነቲ ፓይሎት ክንሕዝ ኣብዚ ብዙሕ ሽዕኡ ናህና ተሰውኡና ተወግኡና ነይሮም። ኣብ መጨረሽታ እቲ ፓይሎት ንሕና ንሕዞ ማለት እዩ። ን85 ኣጋርን ናህና በጠሎኒ ብርጌድ 34 ማለት እዩ ተታሒዙ ምስቶም ንውጉኣት ናህና ተሰቒሉ ብስነ ስርዓት እናተኸናኸነቶ ሚርያም ትበሃል ሓኪም ምስቶም ናህና ውጉኣት ማለት እየ ኣብ ሕክምና ወይ ክርድኣሉ ዝኽእል ቦታ ይበፅሕ። ከምዚ ኢልና ከለና እዚ ኩነታት ናይ ባፅዕ ይገማገም ማለት እዩ። ኣዋልድ ካብ ታንከኛ ከቢድ እዩ። እዚ ክብለካ ኣነ ከም ኣብ ታንኪ ዝነበርኩ እሞ ናይ ወርሒ 5 ወርሒ 6 ኣብ ሰምሃር ቱሬት ዓፂኻ ዝነበረ ረስኒ ምስቲ ሙቐት ከም ጓል መጠን እውን ብዙሕ ነገራት ባህርያዊ ነገራት ኣለካ። ኣብዚኣ እቶም ክልተ ተኮስቲ ኣለዉ፣ ንስኻ ኣብዚ ኣብ ትሕቲኻ መድፍዓጂ ገለን እቲኻ ከቢድ እዩ። ምስዚ ተራእዩ ካብ ታንከኛ ናብ መድፍዕ ይምለስ መሊሰ ኣነ ይወርዱኒ ማለት እዩ። ኣብ መድፍዕ ኮይነ 89 90 መጀመርታ ከዓ ኣብኡ ደው ክብል ባፅዕ ንኣቱ ማለት እዩ። ኣነ 88 እየ እንዳ መካናይዝ መፅየ። ምኽንያቱ ኣብ 83 ኣብ ወርሒ 6 ንእንዳ ብርጋዴ 23 ከም ኣጋር ከቢድ ብረት ኮይነ እንዳ 63 ትበሃል ሓይሊ ምስኦም ነይረ። ከም ሓኪም ኮይነ እየ ዝሰርሕ ኣብኡ። ከም ሓኪም ኮይነ እየ ዝሰርሕ። ድሕሪኡ እንታይ ንገብር ንሕና? ድሕሪ ናደው ከዓ እቲ ኣሃዱ ብረት ስለ ዝረኸበ፣ ስለ ዝሰፍሐ፣ መካናይዝ ክሰፍሕ ስለ ተባሃለ፣ ካብ ነፍሲ ወከፍ በራጊድ እተን ከይደን ዝነበራ ኣሃዱ ንእንዳ መካናይዝ ይምለሳ። እወ፣ ድሕሪ 88 ከዓ ኣነ ንእንዳ መካናይዝ ናብ በዓል ጓል ሳሚ ወይ ከዓ ናብ በዓል ራህዋ ይምለስ ማለት እዩ። ኩሉ ኩነታት 88 ምስ ተወደአ ድሕሪ ናይ ኣፍዓበት ከም ሓዳሽ ኣሃዱ ኮይነ ነቲ ቅደም ዝገደፍክዎ ኣሃዱ ይምለሶ። እዚ እቲ ህይወት። ካብኡ ድሓር ንሕና ኣብ መዳፍዕ ይምደብ፣ ኣብ 130 ራብዓይቲ ሓይሊ ትበሃል ኣብ ኣፍዓበት ይምደብ እሞ ድሕሪኡ ነቶም ሓደሽቲ ካብ ሓይልታት ተመዲብና ድመፃና ን3 ወርሒ ዝኣክል ንናቕፋ ከይድና ትምህርቲ ብረት እቲ ፅዋር ሓድሽ ስለ ዝኾነ ናህና፣ ምክንያቱ ሞርታር፣ ዶሽካ እዚ ኢና ንፈልጥ ንሕና፣ ካልእ ኣይንፈልጥን ኢና። ምስ መፃና ግን እቲ ኣሃዱ ማዕረ ስለ ዝኾነ ክፈልጥ ስለ ዘለዎ እቲ ናይ ሰራዊት ስለ ተባሃለ ናብ በዓል ራህዋ ይኸይድ እሞ እቲ ምስ ራህዋ ድሕለፍክዎ ምቕረት ሽዑ እዩ ኣነ። ምክንያቱ ኣብ ትምህርቲ እዩ፣ ኣብ ትምህርቲ ንምሃር ኣነ ንሳን እሞ ንዓይ ኣነ ሓዳሽ እዩ እቲ ብረት ትምህርቲ ንዓይ ሓድሽ እዩ፣ ንዓ ግን ሓድሽ ኣይኮነን። ራህዋ ሕጂ በላሕ ንፍዕቲ ናይ ትምህርቲ ቆም ምባል ክእለት ዘለዋ ስለ ዝኾነ ተማሂርና ምስ ወዳእና ከዓ ብሓንሳእ ናብቲ ዝነበርናዮ ኣሃዱ ንበዓል ኣፍዓበት ንመጽእ ማለት እዩ። መጀመርያ ኣብቲ ክንከፍቶ ከለና ክብል ዝግባኣኒ ከማን ዝነበረ ነዚ ንሕና ኣብዛ ገዛ እዚኣ ኣብ እንዳ ሰሎሙን በላይ፣ ኮነሬል ሰሎሙን በላይ ነብዕላ ዘለና ዛህራ ሳሚ በዓልቲ ቤቱ እዚኣ ውፍይቲ ኮይና ባዕለይ ኮይነ ነቲ ዝኽርታት ንሕና ዝነበርናዮ ኣብዚ ከነውዕሎ ብገንዘበይ ብናተይ ኢላ እዘን ሓሙሽተ ሰባት ዘቆምናዮ መጀመርያ ንሱ እዩ ክምስገን ዘለዎ ቅድሚ እዚ ኩሉ ሓቀይ ስለ ዝኣከበትና። እዚ ጽቡቕ ህይወት እዩ። ብድሕሪኡ ከዓ እስኻትኩም ራህዋ ስለ ዝመጸት ከዓ እሞ ከምዚስ ኣሎ ኢላ ስለ ዝዓደመታ ንዓኻትኩም መጀመርያ ንምልላይና። እንታይ ማለት እየ? ተራ ናይ ደቂ ኣንስትዮስ ንምንታይ ከመይ ከም ዝነበረ ንክንገልጽ ንክንብገስ ካብዚ ኢና ንብገስ። ሕጂ ኣብ ትምህርቲ ብረት ንፉዓት፣ ኣብ ምትኳስ ንፉዓት፣ ኣብ ምእላይ ንሰራዊት ንፉዓት፣ ኣዋጊእና ነዋግእ ኤርትራውያን ደቂ ኣንስትዮ ብሓፈሽ እየ ዝገልጽ ዘለኹ። ብዘይካ እዚ ናይ መካናይዝን ናይ ካልእ ሓይልታትን ብሓፈሽ እየ ክገልጽ። ሕጂ እንታይ ማለት እየ? እዚ ብረት እዚ ደቂ ተባዕትዮ ክትኩስዎ እኳ ዘጸግምሲ፣ ደቂ ኣንስትዮ ከዓ ከመይ ክገብሩ እዮም ኣብ ዝበሃለሉ ግዜ ነዚ ተደምሲሱ፣ መንግስትና ከዓ ህዝባዊ ግንባር ከዓ ሓያል እዩ። ይመሃራ እሞ ማዕረ እቶም ደቂ ተባዕትዮ ልዕሊኦም ክኾና ተባሂለን ከም በዓል ራህዋ ሃብተ፣ ካልኦት ብዙሓት ዝኣምሰላ፣ ኣነ ንገዛእ ርእሰይ ኣብቲ ብረት ተማሂረ፣ ዋላ ከም ሓኪም ኮይነ ደኣ ይስራሕ እምበር፣ ተራ ናይ ደቂ ኣንስትዮ ሲ ብቐሊል ኣብ እንዳ መካናይዝ ዝግለጽ ኣይኮነን። ምኽንያቱ ወነንቲ BM፣ ወነንቲ 130፣ ወነንቲ 120፣ ኩሉ ዓይነት እየን። ኦኬ? ምኽንያቱ ጓል ኣንስተይቲ ዘይትሰርሖ የለን፣ ሰራሕቲ ቅያ ከዓ ደቂ ኣንስትዮ እየን። ብፍላይ ከዓ ናይ መካናይዝ እቲ ኣነ ከደንቐን ዝኽእል ንዓይ ሓዳሽ እየ። ናብቲ ብረት ንዓይ ሓዳሽ እየ። ገዲም ተጋዳለይቲ እየ፣ ግን ናብቲ ብረት ንዓይ ሓድሽ እዩ። ግን ሞርታር እየ ዝፈልጥ ኣነ። ኣብቲ ሃዱ መፅየ ክሪአን ከለኹ ግን ከምታ ብግድምና ዋላ ዝለዓልኩኹን እምበር ከም ተምሃሪት ናተን ኮይነ ኩሉ ግን ገብር፣ ሳንዱቕ ስክም፣ ካልኣይ መድፋዕ ጅኾን ይኽእል፣ ኩሉ ክገብር ይኽእል። ግን መጀመርያ ተራ ናይ ደቂ ኣንስትዮ ንምግላፅ ብኸምዚ እየ ዘብል። ሕጂ ንራህዋ ጓል ሳምነ ወይ ዓመት ስለ ተጓዕዛ እንድሓ፣ ንራህዋ ግን ኣብቲ ናይ ትምህርቲ ብረት ዝነበራ ብልሒ፣ ኣብቲ ዓቕሚ ንዓይ ትሕግዘኒ ዝነበረት፣ ምክንያቱ እቶም ናይ ሓይልታት ድመፃና ኣጋር ከቢድ ረሲ ኣፍልጦ የብልናን። ቀልጢፋ ተላጊምና፣ ብዕድመ ኣነ ዓቢ፣ ብግድምና ኣነ ዓቢ፣ ግን ኣዝየ ካብታ ዝፈትዋ በላሕ ስለ ዝኾነት፣ ኣነ ከም ውላደይ ኣብቲ ግዜ ሽዑ፣ ከም ንውላድካ ኢኻ ባዕልኻ ትሓጽቦ እምበር፣ ንሓፍትኻ ንገለመለኻ ከማን ኣዴኻ እያ ትሓጽባ። ኣነ ግን ንራህዋ ናብቲ ሩባ ሒዘያ ኸይድ፣ ጸጉራ ጽቡቕ፣ ቀጣን፣ ሰሓቒት፣ ተጻዋቲት፣ ፈቃር እያ። ከምኡ ስለ ዝኾነት ከኣ ኣነ ሳምና ኣይነበረናን። እቲ ሳምና ናህና ሑጻ፣ እቲ መሕጸቢ ክዳንና ጋባ፣ መቒዕ ጀፊዕካ፣ ከምኡ እውን ከምዚ ቆልቋል ድመስል ጌርካ ራህዋ ኣነ፣ እዚ ከመዲኣ ኮይነ ኣብቲ 3 ወርሒ ተምሃርክዎ፣ እቲ ፍቕሪ ናተይ ናታ ከሕድረላ ዝኸኣለት እግራ ብድሕሪት ተጠወ ይብለ፣ ብስርዓት ከይተረፈ የድፍሕፍሓ እኒሀለ፣ ብቅድሚ ኣይሕሶን እዩ፣ ብቅድሚ ተብሎ፣ በይንኻ ኢኻ ትሕሱ። ሓጺበ ከም ውላደይ፣ ሕጂ እዚ እንዳስተማቐርክዎ ስለ ዝኸይድ፣ እቲ መድፍዓጂ ናታ ኸኣ ብጣዕሚ ይስሕበኒ። ቀጣን፣ ነቲ ብረት ክትሪኦ ከለኻ ዘይትመጣጠን፣ ሳንዱቕ ክትስከም ከላ ዘይዓቕማ ከይትስበር ትፈርሓ፣ ጅግና፣ ሓርበኛ፣ መምህር፣ ኩሉ እያ ውላድ እያ እየ ዝብል ኣነ። በዚ እየ ዝገልጾ ነቲ መካናይዝ ከኣ ጥዑም ስድራ ቤት፣ ጥዑም እዩ መካናይዝ። መካናይዝ ኣብ ዝሃለኻ ሃሊኻ፣ ኣፍዓበት ተሎ ኣነ ናይ መካናይዝ እየ እንተኢለ ልክዕ ከም ገዛ ገይሩ ዋላ ኣይፍለጠኒ። መካናይዝ ዓቢ ገዛ፣ ዓቢ ህድሞ፣ ዓቢ ኣዳራሽ ኢለ ከኣ ይገልጾ። ሕጂ ኣነ ብኸምዚ እየ ዝገልጾ። ኣብ መካናይዝ ዳርጋ ሕድስ ዝበልኩ ስለ ዝኾንኩ፣ ናብ ሓይልታትና ብዙሕ ሓይልታት ስለ ዝኸድኩ፣ እዚ ንበዓል ራህዋ እዩ ዝምልከት፣ ኣነ ዝኣኽለኒ እየ ዝብል ሕጂ። ጽቡቕ። ኤሩና ባኽንዲ መካናይዝ ከመይ ጸኒሕኪ? ኣነ እኳ መካናይዝ ኣይኮንኩን። ኣነ እኳ እታ ብርጌድ 76 ትበሃል ኣርኪበላ። እታ ምውጻእ ከኣ ከምዚ ዝበለታ ኣብ 83 84 ከኣኒ ንመካናይዝ ከይዶም። ንሕና ግን ኣነ ደበባ ግን ከምቲ ዝበለቶ ኣብቲ ኣጋር ከቢድ ብረት ኢና ነርና። ኣጋር ከቢድ ብረት ሽዑ እንዳ 23 ኣቲና። ካብቲ ኣሃዱ እንዳ 76 ወጺና ኣብ 83 ኣበይ ከይድና? ኣብ እንዳ ብርጌድ 23። ብርጌድ 23 ከይድና ሽዑኡ ዝነበረሉ ግዜ፣ ኣብ 84 ከዓኒ ተኽሊጥ ተገይሩ ከዓ ክፍለ ሰራዊታት ቆይመን ከዓ እንዳ 70 ትበሃል ከዓ ከይድና ማለት እዩ። ግን ኣነ ኩሉ ግዜ ኣጋር ከቢድ ብረት እየ። እንዳ ሰንጠቕ ኣይኮትኩን። ማለት እንዳ መካናይዝ ኣይኣተኹን። ሰንጠቕ እዩ ዝበሃል ተኣሃዱ። እወ፣ ሰንጠቕ፣ ሰንጠቕ እዩ ዝበሃል ነይሩ። እንዳ ሰንጠቕ ኣይኮትኩን። ኣነ እንዳ መካናይዝ ኣይኮትኩን። ኣነ ኣብታ ዝነበርኩ እየ ነይረ። ኣብኣ ክነብር ከለኹ ግን መድፋዕጂ ናይ ሞርታር እየ ነይረ ኣነ። ኣብታ እዋን እቲኣ ሕጂ እዚ ብረታት ኩሉ ኢኻ ትምሃሮ፣ እቲ ናይ ሃውን ዝበሃል ሰለስተ ኢና ንሕዞ፣ ረሻሽ ኣሎ፣ ሃውን፣ እዚ ሃውን ዝበሃል ሕጂ እዚ በዓል ሞርታራት እዩ፣ ሃውን እዩ ዝፅዋዕ። በዓል ሕጂ ረሻሽን መድፍዕን ሃውን ኢና ንሕዝ ነርና። ኣነ ሕጂ ናይ ሃውን እየ ነይረ። ካብ 2 ኢንቺ ክሳብ 120 ተማሂረ ሕጂ ኣነ። 2 ኢንቺ፣ 60 ሚል፣ 81፣ 82፣ 120። እዚአን ኢኻ ትምሃር ኣብታ ናይ ሞርታራት ማለት እየ። ካልእ ሞርታር የለን። ሰኔቶ ሞርታር ትበሃል ሓሙሽተ ዓይነት ብረት እየን ሞርታር። ኣብአን ሕጂ ኣብ 83፣ ኣነ 82 መፂኦም፣ 83 ግን ኮርስ ኣትየ ኣብ 83 ኣብ ቁሽ ዝበሃል ኣብ ሓልሓል ኢና ነርና። ኣብ ሓልሓል ን3 ወርሒ ዝኣክል ኮርስ ወሲደ። ኮርስ ወሲደ 3 ወርሒ ብቕዕቲ መድፋዓጂ ኮይነ ኩነታት ናይ ማርሳ ተኽላይ ኣርኪብና ኣብ 84 መድፋዓጂ ኮይነ ብረተይ ሒዘ ይዋጋእ ነይረ ናይ 84 ኩነታት ማለት እዩ። ብሕፅር ዝበለሲ መካናይዝ ስለ ዘይነበርኩ መካናይዝ በዓል ደበባይ ክገልፆ ዝኽእላ። ኣሃዱ 70 ነጊረካ። ኣብ 83 ከቢድ ብረት ተማሂረ መድፋዓጂ ኮይነ በይነይ ሒዘ ኣብ 84 ናይ ማርሳ ተኽላይ ኩነታት በይነይ ተሳቲፈ። ኣብ 84 ኣብቲ እዋን እቲ ሓለፍተና ነይሮም በዓል ፋጁ በዓል ኩሎም በዓል ወዲ ጋርሽን በዓል ወዲ ኣፈድ ዝበሃሉ መድፋዓጂታት እዮም ንሳቶም መምሃራን እዮም ከዓ ንዓይ ተረዲኻ እንደለኻ ኣሰር ናቶም እንዳሰዓብና ምስኣቶም በድሕሪኦም እንዳኸድና ከዓኒ ከምቲ እሶም ክገብርዎ ዝኽእሉ ማለት ደቂ ኣንስትዮ ከምዚ ክብልኦ ዝፀንሓ 8 መጋቢት ስቕ ኢሉ ኣይኮነን ዝብዕል ዘሎ። ደቂ ኣንስትዮ ኣብ ግብሪ ስለ ዝተተርጎመ ጥራይ እዩ። ደቂ ኣንስትዮ ኣብ ግብሪ ኢና ተርጒምናያ። ተረዲኻ እንደለኻ ከምዚ ተፀጊዕኻ እዚ ኮለይ ኮንካ ገለ ኮንካ ትሓልፍ የለን። ኩለን ከምዚ ክገልፆ ዝፀንሓ መድፋዓጂ በቂዑ ኩሉ ሰብ ማዕረ ደቂ ተባዕትዮ ኮንካ ንምንታይ ኣነ ኮለይ ይኸውን ኢኻ ትብል። ቡምባ ንምንታይ ይቐብል ኣነ ኢኻ ትብል። ኣነ ከምኡ ልክዕ ክኸውን ክኾን ኣለኒ እንዳበልካ ኢኻ ትኸውን። ኣነ ሕጂ ንገዛ ርእሰይ ብረት ክመሃር ከለኹ ናይ ብሓቂ ቁልቁል የብሎ ነይረ። እንታይ ይብሉኒ ነይሮም? ጋራጅ ክሰርሕ ነይርኪ ይብሉኒ። ወሪድኒ ኣነ ሓፂር ታሪክ ዘለና ሃማ ታሪክ ብዙሕ የብለይን እየ ዝብሎም። ምክንያቱ እዚ ሓቂ ብዙሕ ታሪክ የብለይን፣ ሓፂር ታሪክ ዘላትኒ ኢለ እየ ዝረስዖ። ኣብቲ ናይ ብረት ፅቡቕ ታሽሙ ስለ ዝነበረኒ ሕጂ ኣነ ቀልጢፈ መድፋዓጂ ኮይነ ከም ዝብለካ። ዝኸበርኩም ተኸታተልቲ ናይዚ መደብ በዚ ኣጋጣሚ ከነሕልፎ ንደሊ ለበዋ እንታይ እዩ? ኣብ ኩሉ ኣሃዱታት ማሕበራት እውን ኣለዋ። ይዕለል እዩ ብሓባር ብደረጃ ማሕበር ብደረጃ ከምዚ ውልቂ ተበግሶ ወሲደን ዘለዋ ይዕለል እዩ። ስለዚ ንሕና ከም ሚድያ ሓበሬታ መተሓላለፊ ብዝሰፍሐ ህዝቢ ክሰምዖ መታን ህዝቢ ክወርሶ መታን ዕላማና ቀዳምነት ስለ ዝኾነ ሓበሬታ ክሳብ ዝረኸብና ክንርከብ ኣብኡ ብዝተኻእለና መጠን ንፍትን ኢና። ስለዚ ኣብ ውሽጢ ይኹን ኣብ ደገ ዘሎ ህዝቢ ንከምዚ ዓይነት ኣጋጣሚታት ዝፈልጥ ሓበሬታ ክበና ክእል እዩ በቲ ኣድራሻና ማለት እዩ። ደሃይ ኤሪ 9 ሚድያ ድማ ንኩልና ኣብዚ ተመክሮ ዘካፈለና ኣሕዋት ጓሎም ወዶም ብልቢ ነመስግን። የቐንየለይ። ክብረት ሃበለይ። ኣብ ካልእ እዋን ብዝተፈለየ ትሕዝቶ ክንራኸብ ኢና። ክብረት ሃበለይ። ናሆማ ከዓ ፅቡቕ ዝወደይ ንዓመታ ከዓ ብዝበለፀ ምሳና ትውዕል ዓብ ግበርካ። ኣይተመርዓወን ከዓ። መርዓኻ የርእየና። ወንእሽተይ ወድና ወናሆም ካሜራማ ናሆማ ካሜራማን ከይዘከርናካ ንሓልፍ ኢና። ቀኒልና ዝወደይ። ደሃይ ኤሪ 9 ሜድያ።